ብቐሊሉ። ብሰንኪ ማይ ጽምኣት ወይ ውሑድ ማይ ምስታይና ቀጻሊ ብዙሕ ነገር ይጎድለና ኣሎ። ንቆርበትና ክጽብቕ ገለ ጥራይ ዘይኮነስ ካብ ኩሉ ንመዓንጣና፣ መዓንጣና ከማን ስኒ ክሰርሕ ኣይክእልን እዩ። ጎደሎ ማይ ክትነቅጽ ኢኻ። እንድሕር ነቒጹ ኮነ መዓንጣኻ ድርቀት ይመጸካ። ድርቀት እንድሕር መጺካ ዝገደደ ዓቕልኻ ይጸብካ፣ ቆርበትካ ይባላሾ፣ ኩሊትካ ዝያዳ ትሰርሕ፣ ጸላም ከብድኻ ዝያዳ ዕዮ ገዛ ኣለዋ። ብርከ ክተጽርይ ኣይትኽእልን እያ። ገና ርስሓት መሊኡ ኣሎ ነብስኻ ማለት እዩ። እቲ ርስሓት ኣብ ነብስኻ ዘሎ ቀጻሊ ቀልጢፉ ያ ክወፅእ ኣለዎ ማለት እዩ። ብሓፂሩ ክውፅእ ኣለዎ ያ። ሶ እዚ ከዓ ናይ ብሓቂ እንድሕር ናትካ ማግን እንታይ ዝበሃል እቲ መዓንጣኻ እንድሕር ፀርዩ 80 ካብ 100 ከባቢ እቲ ናይ 80 ካብ 100 መከላኸሊ ነብስና ኢሙን ሲስተም ናትና ኣብ መዓንጣና እዩ ዝርከብ። መዓንጣኻ እንድሕር ዘይጠዓየ እስኻ ክትጥዕይ ኣይትኽእልን ኢኻ። እሱ እንድሕር ዘይጠዓየ ከዓ እምሮኻ ክጥዕይ ኣይክእልን እዩ። ብእውነት እምሮ ናትናን መዓንጣናን ከዓ ብደንቢ ዝተተሓሓዘ እዩ። ብዙሕ ግዜ ኣብ ሰባት ናይ እምሮ ሽግር ዘለዎም መዓንጣ ሽግር ኣለዎም። መዓንጣ ሽግር ዘለዎ ብዙሕ ግዜ ኣብ እምሮ ገለ ሽግር ኣለዎ። እዚ ኣይተኣምኑን እንትኾኑ ግን ፈትሽዎ ኢኹም። መዓንጣናን እምሮናን ብሓንሳብ ዝተኣሳሰረ እዩ። ሳምታይምስ ኢቭን መዓንጣኻ ክተፅሪ ምስ ጀመርካ እምሮኻ ከማን ናብ ቀደሙ ይምለስ ግዜ ኣሎ። ምሽ ኣለኩም እዚ ከምዚ ቀጨውጨው ዘብለካ ዝነበረ ድዩ? ከምዚ ዓቕሊ ፅበት ዝገብረልካ ዝነበረ፣ ፀቕጢ ዝገብረልካ ዝነበረ ድዩ? መዓንጣኻ እንድሕር ፀርዩ ሽዑ ምስቲ ግዜ ከማን እምሮኻ እንዳፈኾሰ እንዳጠዓመካ ክመፅእ ይኽእል እዩ። ወይ ዲፕሬሽን ዓይነት ዝስምዓካ ዝነበረ ብሰንኪ መዓንጣኻ እንድሕር ተኸናኺንካዮ ኣብ ከምኡ ኤክስትራ ቪድዮ ስርሑ ለይበሉኒ እንድሕር ኣድሊኩም ማለት እዩ። ግን ኣብ ክንደይ ቪድዮ ኢለየኩም ኣለኹ። ብዝተፈላለየ ነገር ክትገብሩ ትኽእሉ ኢኹም። እቲኣ ዝቐለለት ሕጂ ማይ ምስታያ። ድርቀት ክህልወካ የብሉን። እንድሕር ድርቀት ኣለካ ናተይ ኢልካ ክትከላኸሎ ኣለካ። ዝሕግዘካ ጉዳይ ክትገብር ኣለካ። ለሚን ናይ ንኮ ሰቲኻ ዲኻ ኣብ ፍል ኤሲክ ሰቲኻ ዲኻ ንኮ ንኮ ወይ ድሕሪ ምግቢ፣ ኣነ ድሕሪ ምግቢ ገለ እየ ዝሰትዮ እምበር ናይ ንኮ ክሰትዮ ይክእልን እየ ዝኩሉ መፂፅ። ወይ ውዑይ ማይ ጥራይ ከማን ናይ ንኮ እንድሕር ሰቲኻ ከማን ሙሉእ መዓልቲ ውዑይ ማይ እንድሕር ሰቲኻ ከማን ዓቢ ሓገዝ እዩ። ባይ ዘ ወይ ንነብስኻ ሞር የፅርዮ እዩ። እዚ ፍሎ ሳምን ዲኻ ወሲድካ፣ ሽያ ሳምን ዲኻ ወሲድካ፣ ብዙሕ ነገር ክትገብር ትኽእል ኢኻ። ፔታሲሊን ብብዝሒ ዲኻ ትበልዕ፣ እዚ ሮት ቤት ዲኻ ትበልዕ፣ ስሙሲ ጌርካ፣ እዚ ስሙሲ ማለት ፅሟቕ ኩሉ ማለት እዩ። እንድሕር ጌርካ ከዓ እሱ ከማን ፅቡቕ እዩ። ባይ ዘ ወይ ኣብ ስሙሲ ከዓ ኣነ እንታይ ይመርፀልኩም ኩሉ ግዜ ኣብ ክንዲ እቲ ማዩ ጥራይ ፀሚቕኩም ትሰትይዎ ብምሉኡ እቲ ፍሩታ ክድቆስ ኣለዎ። ዝያዳ ሓጋዚ እዩ ንነብስኻ። እቲ ማዩ ጥራይ እንድሕር ፀሚቕካዮ እኹል ኣይኮነን። ብርከቲ ተረፍረፍ ከማን ናይቲ ፍሩታ ንመዓንጣኻ ብጣዕሚ ሓጋዚ እዩ። ስለዚ ኣብ መዓንጣና እቲ ዕዮ ገዛ ኩሉ ግዜ ክንርስዖ የብልናን፣ ሸለል ክንብሎ የብልናን። ያ ፍርቂ ጥዕና እዩ ማለት እዩ፣ ወይ ሙሉእ ጥዕና እዩ ክትብሎ ትኽእል ኢኻ። እሱ እንድሕር ጥዑ ካልእ ከዓ ማን ክጥዒ ይቐልል ማለት እዩ፣ ወይ ካብኡ ብዙሕ ካልእ ሕማማት ይለዓል እዩ። ስለዚ ብኸምኡ ብብዙሕ ግዜ ኣብ ክንደይ ቪድዮታት ጠቒሱ ኣለኹ። ብርከ ብዙሕ ኣይንዛረበሉን ኢና፣ ግን ሓደ ካብቲ ኣገደስቲ ነጥብታት እዩ ንጥዕናኻ እንድሕር ኣብ ደቅኻ ድዩ ኣባኻ፣ ደቅኻ ከማን ኖርማል ከምኡ ክህልዎም የብሉን። እዚ ድርቂ ድዩ ገለ ድዩ ገለ ምሽ ኣለኩም እንድሕር ማራ ጨንዩ ሓደ ምልክት እዩ፣ ነዊሕ ኣብ ነብስኻ ኮፍ ኢሉሉ ነይሩ። እዚ ማራ ምሽ ኣለኩም እቲ ጨና ንባዕሉ ከማን እሱ ከማን ንባዕሉ ዓብዪ ክስታይ፣ ያ ከምዚ ከቢድ ምሽ ኣለኩም መሪር እንድሕር ነይሩ ኮይኑ ብጣዕሚ ከቢድ ኣሎ እንዶ ዝተፈላለየ ነዊሕ ኣብ ነብስኻ ገይሩ ነይሩ ማለት እዩ። እሱ ንባዕሉ ዓቢ ምልክት እዩ፣ ፅቡቅ ከም ዘየለ ዝያዳ ክንክን ከም ዘድልዮ። ኦኬ፣ ቴንክ ዩ። ብሩኽ መዓልቲ፣ ብሩኽ ምሸት። ባይ።